ዘመስግኑ ስሙ ዝጽውዑ፣ ንግብርታቱ ኣብ መንጎ ህዝብታት ዝነግሩ ይብል። ንዕኡ ዘምሩ ይብል። ኣምላኽ ይመስገን። ንእግዚኣብሔር ኣመስግኑ፣ ስሙ ጸውዑ፣ ግብርታቱ ኣብ መንጎ ኣህዛብ ንገሩ ይብል። ኣምላኽ ይመስገን። የሱስ ክርስቶስ ጎይታ እዩ። ንእግዚኣብሔር ኣመስግኑ፣ ንግብርታቱ ድማ ኣብ ማእከል ኣህዛብ ንዑ ንገሩ ይብል። ኣምላኽ ይመስገን። የሱስ ክርስቶስ ጎይታ እዩ። ንእግዚኣብሔር ዝንገር ብዙሕ ነገር፣ ዝምስገን ብዙሕ ነገር ኣለና። ኣምላኽ ይመስገን። ሕጂ ኣብዛ ጽባሕ እዚኣስ ሓደ ነገር ይሓስብ ነይረ። ኣምላኽ ይመስገን። ኣብዛ ዓመት እዚኣሲ ካብቲ መከራ ዝሓለፍኩ ንላዕልስ እግዚኣብሔር ዝገበረለይ ኣዝዩ ብዙሕ ምዃኑ እንዳተረዳእኩስ ንእግዚኣብሔር የመስግኖ ነይረ። ሎሚ ነፍሲ ወከፍና እስከ ንውሽጥና ንመርምር፣ ንሕሰብ። እቲ ዝተገበረልና ነገር ኣዝዩ ስለ ዝበዝሕ ንእግዚኣብሔር ክብሪ ክንህቦ ኢና። ኣምላኽ ይመስገን። ካልእ ነፍሲ ነዚ ጽባሕ እዚ መሪሑ ናብ ቤቱ ክንህሉ ዝገበረና ኣምላኽ፣ ብጥዕና ክንትንስእ፣ ሓሳብና ክጥዒ፣ ንቤተ ኣምላኽ ክሓስብ ዝገበረና እግዚኣብሔር ንሱ እዩ እሞ ክብሪ ክንህቦ ኢና። ኣምላኽ ይመስገን። የሱስ ክርስቶስ ጎይታ እዩ። ነመስግነካ ኣለና። ንስኻ ዓብዪ ኣምላኽ ኢኻ እሞ ተመስገን። ንስኻ ስልጡን ኣምላኽ ኢኻ እሞ ነዕብየካን ንባርኸካን ኣለና ኢልና ነመስግኖ እስከ። ነፍሲ ወከፍ ሰብ ምስጋና ኣለዎ። ነፍሲ ወከፍ ሰብ ዝማሬ ኣለዎ። ነፍሲ ወከፍ ሰብ ነዚ ኣምላኽ ዝኸውን እልልታ ኣለዎ። ኣምላኽ ይመስገን። ተመስገን ንብለካ ኣለና። እዛ ዓመት እዚኣ ናይ መወዳእታ ሰንበት እዚኣ፣ ሰንበት እዚኣ እያ። እዚኣ ሰንበት እዚኣ ግን ንዓና ናይ ምስጋና መዓልትና እያ። ኣምላኽ ይመስገን። ንዓመት ብሳህሉ ከሊሉ ዝረድኣ ኣምላኽ ንሱ ስለ ዝኾነ፣ ብጸጋ ደጊፉ ዘቖመና እግዚኣብሔር ንሱ ስለ ዝኾነ ኣምላኽ ይመስገን። ኣንተ እውን እብለኩም ነይረ ሓደ ነገር። ኣብዚ ዓመት እዚኣ ካብቲ ዝኮይንናዮ ኢልና ነግሮ ክንባርኾ ዝግብኣና እዚ እዩ። ካልእ ትረፍሲ ብደሙ ዓዲጉና። ንሃዋርያት ሓደ ግዜስ ከምዚ ኢልዎም፣ ኣንቃዕሪሮም ንላዕሊ ኢየሱስ ክርስቶስ ክድይብ ምስ ረኣይዎስ ናይ መወዳእታ ተስፍኦም ኮይኑ ተሰሚዕዎም። ግና መላእኽቲ እግዚኣብሔር መጺኦም ከምቲ ክድይብ ዝረኣኹሞስ ክመጽእ ብኽብሪ ክትርእይዎ ኢኹም ይብሉ። ኣምላኽ ይመስገን። እዚ ኢኻ ተስፋና። የሱስ ክርስቶስ ክምለስ እዩ። የሱስ ክርስቶስ ክመጽእ እዩ። ብኽብሪ ብግርማ ክመጽእ እዩ። ኣምላኽ ይመስገን። ነዚ ኢና ክንቀባበል፣ ነዚ ኢና ድማ ንጽበ፣ እዚ ኢና ክንነብር ተስፋ ዝህበና ማለት እዩ። ኣምላኽ ይመስገን። ኣብዛ ምድሪ እዚኣ ተስፋና የሱስ ክምለስ እዩ። የሱስ ክመጽእ እዩ። ኣምላኽ ይመስገን። የሱስ ክርስቶስ ጎይታ እዩ። ተባረኽ ንበሎ፣ ንገስ ንበሎ፣ ልዕል በል ንበሎ። ኣምላኽ ይመስገን። ክምስገን ዝግብኦ ኣምላኽ ስለ ዝኾነ፣ ክኸብር ዝግብኦ ኣምላኽ ስለ ዝኾነ ኣምላኽ ይመስገን። ሃሌሉያ። ተባረኽ መንፈስ ቅዱስ። ኣዚኻ ዓብዪ ኢኻ እግዚኣብሔር። ኣዚኻ ስልጡን ኢኻ ኤልሻዳይ። ነመስግነካ ኣለና፣ ንባርኸካ ኣለና ኣዶናይ። ተመስገን። ነፍሲ ወከፍ ምስጋና ኣለና ነዚ ጎይታ እዚ ዝኸውን። ኣምላኽ ይመስገን። ተባረኽ ንበሎ፣ ልዕል በል ንበሎ። ንስኻ ኤልሻዳይ ኢኻ፣ ንስኻ ኣዶናይ ኢኻ፣ ልዕሊ ማንም፣ ልዕሊ ኣእምሮ ንስኻ ኢኻ። ኣምላኽ ይመስገን። ሃሌሉያ። ተመስገን፣ ተመስገን ኩሉ ትኽእል እግዚኣብሔር። ነመስግነካ ኣለና። በዚ ማለዳ እዚ ነዕብየካ ኣለና። በዚ ሰዓት እዚ ንባርኸካ ኣለና። ተመስገን ኢና ንብለካ ኤልሻዳይ። ሃሌሉያ። ስምካ ልዕል ይበል ኣዶናይ። ስምካ ልዕል ይበል ኤልሻዳይ። ከፍ በል ንጉስ ነገስታት። ልዕል በል ዘለዓለማዊ እግዚኣብሔር። ነመስግነካ ኣለና። ክብሪ ይግብኣካ እዩ እግዚኣብሔር። ኣምልኾ ይግብኣካ እዩ እግዚኣብሔር። ረድኤትካ እዩ በዚህልና። ጸጋኻ እዩ እግዚኣብሔር ደው ዘበለና። ነመስግነካ ኣለና። ግብርታት እግዚኣብሔር ነህዛብ ንገሩ ኢሉና። ንእግዚኣብሔር ኣመስግኖ፣ ግብርታቱ ድማ ነህዛብ ኣውሩ ይብለና። ኣካይዳና፣ ብርሃንና ነህዛብ ዝዛረብ እዩ። ኣምላኽ ይመስገን። ንሕና ክንስሕቕ ክንሕጎስ ዝገብረና ሓጎስ እግዚኣብሔር እዩ። ስለዝስ በዚ ኣምላኽ እዚ ባህ ክብለና ይግብኦ እዩ። ተባረኽ ንበሎ። ኣምላኽ ይመስገን። ተመስገን፣ ነመስግነካ ኣለና። እቶም ንእግዚኣብሔር እትደልይዎስ ኣይተዕርፍዎ ዝብል ቃል ኣሎ። ኣምላኽ ይመስገን። ንኣምላኽና ክነመስግኖ ኢና። ክሳዕ ዝመጽእ ክነመስግኖ ኢና። ንሕና ንምስጋና ኢና ተጸዊዕና። ንሕና ንኣምልኾ ኢና ተጸዊዕና። ንሕና ነዚ ጎይታ እዚ ክንዕብዮ ኢና ተጸዊዕና። ኣምላኽ ይመስገን። ተባረኽ ንጉስ ነገስታት። ልዕል በል ኤልሻዳይ። ተመስገን። ስምካ ይኽበር ንጉስ ነገስታት። ሃሌሉያ፣ ዝመስለካ የለን። ሃሌሉያ፣ ዝወዳደረካ የለን። ኣዚኻ ዓቢ ኢኻ እግዚኣብሔር፣ ኣዚኻ ስልጡን ኢኻ እግዚኣብሔር። ሃሌሉያ መንፈስ ቅዱስ። ኣቤቱ እግዚኣብሔር ተመስገን። ሓደ ግዜስ ማርያም ኣልዓዛር ናይ መወዳእታ ሰዓት ራብዓይ መዓልቲ ምስ ዝገበረስ፣ ኣብቲ ናይ መወዳእታ ዝቀበጹሉ ሰዓት፣ ኩሎም ኣብ ዝተናወጹሉ ሰዓት፣ የሱስ ድንገት ደበኽ ኢሉ። ኣምላኽ ይመስገን። ሓደ ነገር ግና ገይሮም፣ ኩሎም ነናቶም ክዛረቡ፣ ማርያም ግና ኣብ እግሩ ፍግም ኢላ፣ ንጉስ ነገስታት ምዃኑ ኣምላኽነቱ ስለ ዝተወከለቶ፣ ኣምላኸይ ኢላ፣ ተመስገን፣ ክብሪ ንኣኻ ይኹን። ሎሚ እውን እግዚኣብሔር ኣብቲ ዝኸበደ ነገር፣ ኣብቲ ኣይከውንን ዝበል፣ ኣብቲ ራብዓይ ሰዓት በጺሑ እንብሎ፣ ንሱ ክምስገን ምስ ዝጅምር ግና ነገራት ይትንስእ፣ ነገራት ህይወት ይዘርእ። ሎሚ ተባረኽ ንበሎ። ኣምላኽ ይመስገን። ዓብዪ እዩ እዚ ኣምላኽ እዚ፣ ንጉስ እዩ እዚ ነገስታት ኣምላኽና። ነመስግነካ ኣለና ኣባ፣ ነመስግነካ ኣለና። ብሓቂ ተባረኽ ንጉስ ነገስታት። ዝመስለካ የለን፣ ዝወዳደረካ የለን። ሓደ ነገር ግና ንፈልጥ፣ ንስኻ ዓቢ ኣምላኽ ምዃንካ፣ ንስኻ ኣብ ልዕሊ ኩሉ ጎይታ ምዃንካ ነዚ ኢና ንፈልጥ። ተመስገን፣ ነመስግነካ ኣለና። ሃሌሉያ። ሓደ ክልተ ኢለ ክጽብጽብ ኩሉ ሰናይ ዝገበርካለይ፣ ስብሓት ንስምካ ይኹን እብል፣ ምስጋናኻ ይመልእ ልበይ። ሓደ ክልተ ኢለ ክጽብጽብ ኩሉ ሰናይ ዝገበርካለይ፣ ስብሓት ንስምካ ይኹን እብል፣ ምስጋናኻ ይመልእ ልበይ። ሃሌሉያ፣ ሃሌሉያ። ብሓቂ እዚ ኣምላኽ እዚ ዓቢ ኣምላኽ እዩ። እስከ ጸብጽቡ ኣብ ህይወትና ዝተገብረልና። ጸብጺብና ኣይንውድኦን ኢና ኣሕዋተይ። ቆጺርና እውን ኣይንውድኦን ኢና። ነዚ ኣምላኽ እዚ ዘለና ምስጋና እዩ። ነዚ ኣምላኽ ዘለና ኣምልኾ እዩ። ነዚ ኣምላኽ ዘለና ስግደት እዩ። ሃሌሉያ። ሓደ ክልተ ኢለ ክጽብጽብ ኩሉ ሰናይ ዝገበርካለይ፣ ስብሓት ንስምካ ይኹን እብል፣ ምስጋናኻ ይመልእ ልበይ። ሓደ ክልተ ኢለ ክጽብጽብ ኩሉ ሰናይ ዝገበርካለይ፣ ስብሓት ንስምካ ይኹን እብል፣ ምስጋናኻ ይመልእ ልበይ። ሃሌሉያ። እስከ ተባረኽ ንበሎ እዚ ጎይታ ጎይቶት። ኣዝዩ ዕጫና ኣዝዩ ክቡር እዩ ኣሕዋተይ። ንኣና ዝበጽሓና ዕጫ ኣዝዩ ብሉጽ እዩ። ኣምላኽ ይመስገን። ኩሉ ግዜ ኣመስጊንና ዘይንጸግቦ፣ በቃ ናይ ዘለኣለም ህይወት ዝሃበና፣ ስምና ኣብ መዝገብ ህይወት ዝጸሓፈና እዚ ጎይታ እዚ ክብሪ ንሃቦ። ኣምላኽ ይመስገን። ዓቢ ኢኻ ንበሎ፣ ጎይታ ኢኻ ንበሎ። ኣምላኽ ይመስገን። ከምቲ ንዓና ዝተዋሃበ ንማንም ሰብ ኣይተዋሃበን ኣሕዋተይ። ዕጫና ክቡር ዕጫ እዩ በጺሕና። ናይ ደም ዋጋ እዩ ዘለና፣ ናይ ህይወት ዋጋ እዩ ዘለና። ኣምላኽ ይመስገን። ተባረኽ መንፈስ ቅዱስ። ብሓቂ ኣዚና ነመስግነካ ኣለና ንበሎ። ነዕብየካ ኣለና ብሩኽ መንፈስ ቅዱስ። ሃሌሉያ። ከምቲ ዝኸይድ እትርእይዎ ዘለኹምሲ ንሱ ብኽብሪ ክምለስ እዩ። ንሱ ብኽብሪ ክምለስ እዩ። ንሱ ብኽብሪ ብግርማ ክምለስ እዩ ኢልዎም። ተስፍኦም ተሓዲሱ፣ መሊሶም ክስዕብዎ፣ መሊሶም ሃሌሉያ ናብኡ ክቐርቡ፣ ዕይኡ ከፈጽሙ ገይርዎም። ኣምላኽ ይመስገን። ከምቲ ክኸይድ ዝረኣኹሞ ንሱ ብግርማ ክምለስ እዩ። የሱስ ክምለስ እዩ። የሱስ ክመጽእ እዩ። ብግርማ ብኽብሪ ክመጽእ እዩ። ኣምላኽ ይመስገን። ሃሌሉያ። ተባረኽ መንፈስ ቅዱስ። እንጽበየካ ኣምላኽ ኣባ ተመስገን ንብለካ ኣለና። ተባረኽ ንብለካ ኣለና ኤልሻዳይ። ከፍ በል ንጉስ ነገስታት። ዝመስለካ የለን፣ ዝወዳደረካ የለን ኣባ ተመስገን። ኣሕዋተይ፣ ጸግኡን ምሕረቱን ስለ ዝበዝሓልና እዩ። ጸግኡን ምሕረቱን ስለ ዝበዝሓልና እዩ። ምናልባት ክእለት ሃሊና ጸለይቲ ኮይንና ደው ዝበልና ከይመስለኩም፣ ምሕረቱን ጸግኡን ስለ ዝበዝሓልና፣ ናቱ ረድኤት ስለ ዝበዝሓልና፣ በዚ ኢና ደው ኢልና ዘለና። ተባረኽ መንፈስ ቅዱስ። ብሓቂ ነዕብየካ ኣለና ኤልሻዳይ። ኣሕዋተይ፣ የሱስ ክምለስ እዩ። የሱስ ክመጽእ እዩ። የሱስ ክምለስ እዩ። ተስፋና እዚ እዩ። የሱስ ክምለስ እዩ። ነዚ ክኸይድ ንርእዮ ዘለና ሎሚ ብግርማ ብክብሪ ክምለስ እዩ። ኣምላኽ ይመስገን። የሱስ ክመጽእ እዩ። ኣምላኽ ይመስገን። ሃሌሉያ። ተባረኽ መንፈስ ቅዱስ። ነዕብየካ ኣለና ኤልሻዳይ። ኣቦ ተመስገን። ተመስገን ኢና ንብለካ። ሎሚ እንታይ ንጽበ? ሎሚ ክብሪ እግዚኣብሔር ንጽበ እንድሕር ኮይና፣ ክብሪ እግዚኣብሔር ክጓነፈና እዩ። ህልውንኡ ክንጽበ እንተለና፣ ህልውንኡ ክትንክፈና እዩ። ሎሚ እንታይ ንጽበ ኣለና? ሎሚ ኣብዛ መዓልቲ እዚኣ እንታይ ንጽበ ኣለና? ምስጋና ኢና ንደሊ፣ ክነመስግኖ ኢና፣ ክንባርኾ ኢና፣ ክነዕብዮ ኢና፣ ልዕል ክነብሎ ኢና። ኣምላኽ ይመስገን። ሃሌሉያ። ተመስገን ንጉስ ነገስታት። ተባረኽ ኤልሻዳይ፣ ተመስገን። ሃሌሉያ መንፈስ ቅዱስ። ሕጂ ድማ ስለ ሓደ ነገር ክንጽሊ ኢና። ኣምላኽ ይመስገን። ህልውና ኣምላኽ ነዚ ጉባኤ እዚ ክመልኦ፣ መንፈስ ኣምላኽ ነዚ ጉባኤ እዚ ክቆጻጸሮ፣ ሎሚ ብመንፈሱ ክንግልገል። ሰባት ስለ ዝመጹ፣ ሰባት ስለ ዝተዓደሙ ትርጉም የብሉን። ህልውና ኣምላኽ እንተዘይብሉ ኣሕዋተይ፣ ህልውና ኣምላኽ ኣብ ማእከልና እንተዘይተንቀሳቒሱ፣ ወላ ሓንቲ ነገር ልብና ንመንፈስ ቅዱስ እንተዘይተዳልዩ፣ ወላ ሓንቲ ነገር ክንገብር ኣይክእልን እዩ። ይመጽእ ይኸይድ፣ ኮፍ ይብል ይትንስእ፣ ንዝምር ንዘልል፣ እዚ እኹል ኣይኮነን። ሎሚ ህልውናኻ፣ ሎሚ መንፈስካ ይተንክፈኒ ንበል። ነፍሲ ወከፍና መንፈስካ ንጽበ ኣለና። ነፍሲ ወከፍ ሰብ ኣይደይብ፣ ሰብ ኣይዘምር፣ ሰብ ሃሌሉያ ሓደ ነገር ኣይግበር እግዚኣብሔር። ንስኻ ግን ኣብዚ ጉባኤ እዚ ተንቀሳቐስ። ንስኻ ግን ኣብዚ ጉባኤ እዚ ተንቀሳቐስ። መንፈስካ ግና ነዚ ጉባኤ እዚ ምልኣዮ። ብሩኽ መንፈስ ቅዱስ፣ ንዓኻ ንጽበ ኣለና ንበሎ። ነፍሲ ወከፍ ኣፉ ይኽፈት። ነዚ መንፈስ እዚ ይጽምኣዮ። ነዚ መንፈስ እዚ ይድለዮ። ኣምላኽ ይመስገን። ንሱ ኣብ ማእከልና እዩ። ዝጸውዖ ዘበለ ይርከበሉ እዩ። ሎሚ መንፈስካ ንጸምእ ኣለና። ሎሚ መንፈስካ እዩ ከገልግለና ንደሊ። ሎሚ ህልውናኻ እዩ ከገልግለና ንደሊ። ሎሚ ክብርኻ እዩ ከገልግለና ንደሊ። መንፈስ ቅዱስ፣ ህልውናኻ ንጸምእ ኣለና። ሎሚ ንስኻ ተረኸብ። ሎሚ ንስኻ ኣብ ማእከልና ተንቀሳቐስ። ብሩኽ መንፈስ ቅዱስ ኣብ ማእከልና ተንቀሳቐስ። ብሩኽ መንፈስ ቅዱስ ኣብ ማእከልና ግዛእ። ብሩኽ መንፈስ ቅዱስ ኣብ ማእከልና ግዛእ። ሎሚ መንፈስ ቅዱስ ህልውናኻ ንደሊ ኣለና። ሎሚ መንፈስ ቅዱስ ተለዊጥና ክንወጽእ። እግዚኣብሔር መንፈስ ቅዱስ ሎሚ ህልውናኻ ኣብዚ ማእኸል ጉባኤ እዚ ይንቀሳቐስ። መንፈስካ ይንቀሳቐስ። ኣቦ በኢየሱስ ክርስቶስ ስም ከምቲ 38 ዓመት ተደኒሳ መን እዩ እዚ ከምዚ ክገብረለይ እዩ፣ ከምዚ ዝገብረለይ የብለይን እንዳበለ ክቁዝም እንከሎ ኣምላኽ ግና መጺኡ ነቲ ማይ ምስ ኣንቀሳቐሶ፣ ነቲ ኩሉ ነገር ምስ ገበሮ፣ ምስ ኣዘዞ ግና ተንሲኡ ተሰራሲሩ ናብቲ ዝነበሮ ተመሊሱ። ካብ 38 ዓመት ንላዕሊ የሕዋተይ፣ ሎሚ ልዕሊ 38 ጌርና ንኸውን ኢና። ግና ህልውና ኣምላኽ ምስ መጸ እዩ ኩሉ ክፍታሕ። ህልውና ኣምላኽ ምስ መጸ እዩ ኩሉ ዝንቀሳቐስ። ህልውና ኣምላኽ ምስ መጸ እዩ ኩሉ ዝሰራሰር። ሎሚ ህልውናኻ ንጸምእ ኣለና። መንፈስካ የገልግለና፣ ክብርኻ የገልግለና። በኢየሱስ ክርስቶስ ስም ሎሚ እዚ ጉባኤ እዚ ብክብርኻ ይምላእ። ሎሚ እዚ ጉባኤ እዚ ብመንፈስካ ይምላእ። ብሩኽ መንፈስ ቅዱስ ንዓኻ ንጸምእ ኣለና። መንፈስ ቅዱስ ንዓኻ ንጸምእ ኣለና። እዚ ጉባኤ እዚ ጉባኤ መንፈስ ቅዱስ ይኹን። እዚ ጉባኤ እዚ ጉባኤ መንፈስ ቅዱስ ይኹን። እዚ ጉባኤ እዚ ጉባኤ መንፈስ ቅዱስ ይኹን። ኣቦ ስጋ ጸጥ ይበል፣ መንፈስካ ግና ይንቀሳቐስ። ሎሚ ኣብዚ ጉባኤ እዚ ናይ ነፍሲ ወከፍና ጽምኣት እዩ። የሕዋተይ ነዚ መንፈስ እዚ ንድለዮ፣ እዚ መንፈስ እዚ ንጸውዓዮ። ሎሚ ተጸዊዑ ዝርከብ ኣምላኽና እዩ። ሃሌሉያ። መንፈስካ ንጸምእ ኣለና። ሎሚ መንፈስካ ይረኸበልና ኣብ ጉባኤና። ሎሚ መንፈስካ ይንቀሳቐስ ኣብ ጉባኤና። ኣባ መንፈስ ቅዱስ ሎሚ ህላውነትካ ንጸምእ ኣለና። ነቲ ዘገልግለና እውን ተፈቲሑ ከገልግለና ህልውና ኣምላኽ ክኸውን ኣለዎ። ኣሕዋተይ መንፈስ ቅዱስ ክርከብ ኣለዎ። ስጋ ከይርከብ፣ ክእለት ከይርከብ፣ ሎሚ መንፈስካ ይረኸብ ኣብዚ ጉባኤ እዚ። ህልውናኻ ኣብዚ ጉባኤ እዚ ይረኸብ። እግዚኣብሔር ስጋ ኮፍ ከይብል፣ መንፈስካ ግና እግዚኣብሔር ንነፍሲ ወከፍና ክትንክፍ። ሃሌሉያ መንፈስ ቅዱስ ኣቦ ተመስገን። ብሓቂ ነመስግነካ ኣለና። ሎሚ እግዚኣብሔር ኣቦ መንፈስ ቅዱስ ክብርኻ ኣብ ማእከል እዚ ጉባኤ እዚ ስለ ዝሓልፍ፣ ክብሪ እግዚኣብሔር ኣብዚ ማእከል ጉባኤ ስለ ዝሓልፍ ኣዚና ነመስግነካ ኣለና። ዝደኸመ ስለ ዝትንስእ፣ ዝሓመመ ስለ ዝፍወስ፣ ዝጠመየ ስለ ዝዕንገል፣ ማንም ንዘይረኣዮ ዝርኢ መንፈስ ቅዱስ ንስኻ ኢኻ። በይነይ ክኸውን እየ ብትብል እንተበልካ እኳ ዘይሓድገካ መንፈስ ቅዱስ ንሱ በይኑ ኣሕዋተይ። ሃሌሉያ። ሎሚ ህልውናኻ፣ እዛ ዓመት እዚኣ ህልውናኻ እግዚኣብሔር ተጎልቢብና እነገልግለላ ክኸውን። የሕዋተይ፣ መንፈስ ቅዱስ እንተዘየሎ ምህላውና ከንቱ እዩ። መንፈስ ቅዱስ ኣብ ቤቱ እንተዘይሃለወ ምህላውና ከንቱ እዩ። ሎሚ መንፈስ ቅዱስ ከገልግለና፣ መንፈስ ቅዱስ ኣብ ማእከል እዚ ጉባኤ እዚ ክመላለስ፣ መንፈስ ቅዱስ ንነፍሲ ወከፍና ክትንክፈና። ሃሌሉያ። ሎሚ እንታይ ንጽበ ኣለና? ሎሚ እንታይ ንጽበ ኣለና? ሎሚ እንታይ ንጽበ ኣለና? ህልውናኻ ንጽበ መንፈስ ቅዱስ፣ ክብርኻ ንጽበ መንፈስ ቅዱስ። ሃሌሉያ። የእግዚአብሔር መንፈስ ተመስገን፣ ስምካ ይባረኽ። ምሕረትካ እዩ በዚሑለይ፣ ምሕረትካ ኣሕሉትካ እዩ በዚሑለይ፣ ሓልዮትካ ደው ኢለ ክመላለስ ሳዕ እዛ ግዜ እዚኣ ብህይወት ዘመላለሰኒ ደገፍካ ጸጋኻ እዩ በዚሑለይ፣ ጸጋኻ ምሕረትካ እዩ በዚሑለይ፣ ምሕረትካ ደው ኢለ ክመላለስ ሳዕ እዛ ግዜ እዚኣ ብህይወት ዘመላለሰኒ ደገፍካ። ሃሌሉያ። የሱስ ክርስቶስ ጎይታ እዩ። ኣምላኽና ዓቢ ኣምላኽ እዩ። ኣምላኽ ይመስገን። ሕጂ ድማ ከም ልማድ ኩሉ ግዜ ከምቲ እንጽልዮ ስለ እሱራት ክንጽሊ ኢና። ካብቲ ዘለናዮ ሓፍ ኢልና ስለዚኦም እሱራት ክንጽሊ ኢና። ናትና ጸሎት ዝጽበዩ ሎሚ መንፈስ ቅዱስ ተንኪፍዎም ከሳዕ እቲ ዘለዎ ቦታ ክሳዕ ዝርስዕዎ ካብቲ ዘለዎ ሓፍ ኢልና ንኹሎም እሱራት ክንጽሊ ኢና። ኣምላኽ ይመስገን። ተሰሚዕና ንሕና ሓደ ኣካላት ኢና። ንሕና ሓደ ኣካላት ኢና። ብሓደ መንፈስ ዘለና ኢና። ሎሚ ሓንቲ ኢድና ተሃሪማ መን እዩ ዘይቅንዞ? ሎሚ ሓንቲ እግሩ ቆሲላ መን እዩ ቃንዛ ዘይስምዖ? ከምቲ ንሕና ኣካልና ተተንኪፉ እንስምዓና ልክዕ ከምኡ ተሰሚዕና ስለ እሱራት ክንጽሊ ኢና ሎሚ። መንፈስ ቅዱስ ኣብቲ ዘለዎ ቦታ ክመልኦ፣ ነቲ ዘለዎ ቤት ከጎልብቦ፣ እቲ ዘለዎ ክሳዕ ዝርስዕዎ፣ ቤት ማእሰርቲ ምህላዎም ክሳዕ ዝርስዑ ክትንክፎም መንፈስ ቅዱስ ሎሚ ስሊኦም ክንጽሊ ኢና። ኣምላኽ ይመስገን። ሎሚ ይፈትሑ ኣይንብልን ኢና። እግዚኣብሔር ብግዚኡ ኩሉ ክገብሮ እዩ። መንፈስ ቅዱስ ግና ነቲ ቤት እቲ ከጎልብቦ፣ መንፈስ ቅዱስ ግና ንነፍሲ ወከፎም ክትንክፎ፣ ህልውና ኣምላኽ ንኹሉ ነገሮም ከረስዖ፣ ክሲ ዘበለ ካብ ኣእምሮኦም ክለቅቕ፣ ቆልዑ፣ ኣዴታት፣ ኣቦታትና፣ ደቅና እንዳበሉ ብብዙሕ ዝጭነቑ ሎሚ ህልውና ኣምላኽ ከጎልብቦም እሞ ካብዚ ሓሳብ እዚ ክወፁ ኣምላኽ ይመስገን። ካብዚ ጭንቀት እዚ ክወፁ ሎሚ መንፈስካ ብምልኣት ነቲ ቤት እቲ የጎልብቦ። መንፈስካ ይተንክፎም። ሎሚ መንፈስካ ንነፍሲ ወከፎም ኣባ ኣብ ቤት ማእሰርቲ ዋጋ ንዝኸፍሉ፣ ስለ ስምካ ዋጋ ንዝኸፍሉ ኩሎም እግዚኣብሔር ሎሚ መንፈስካ ማእከል እስር ቤት እግዚኣብሔር፣ ቤት ማእሰርቲ እግዚኣብሔር ብምልኣት ክትግለጥ ንጽሊ ኣለና። ምህላውነትካ እግዚኣብሔር ኣቦ ነፍሲ ወከፍ ከባቢኦም ክፈልጡ እግዚኣብሔር ሎሚ ብኽብሪ፣ ሎሚ ብግርማ ኣብቲ ቤት እቲ ማእሰርቲ ክትግለጥ ንጽሊ ኣለና። ሎሚ ኣብቲ ቤት ማእሰርቲ ክብርኻ ክግለጥ ንጽሊ ኣለና። እግዚኣብሔር ኣባ ንነፍሲ ወከፍ ሰብ እግዚኣብሔር ሎሚ መንፈስ ቅዱስ ክብርኻ ክትንክፎም፣ ክብርኻ ክትንክፎም እግዚኣብሔር ኣቦ ሎሚ የማነይቲ ኢድና ንህቦም ኣለና። ስለዞም እስራት የማናይ ኢድና ነልዕል ኣለና። እግዚኣብሔር ኣቦ ክብርኻ ኣብዚ ቤት እዚ ይውረድ ኣባ። ኣብ ነፍሲ ወከፍ ቤት ማእሰርቲ ሎሚ ክብርኻ ይውረድ። እሱራትና ሎሚ እግዚኣብሔር ብመንፈስካ ይሰራሰሩ፣ ብሓይልኻ እግዚኣብሔር ይተንስኡ፣ ብግርማ እግዚኣብሔር ይውፅኡ። በኢየሱስ ክርስቶስ ስም ኣምላኽ ምህላውካ ኩሉ ፍጥረት ይስማዕ። ኣምላኽ ኣብ ልዕሊኦም ምህላው ኩሉ ፍጥረት ይስማዕ። ኣሕዋተይ፣ ስለዞም እሱራት ንጸሊ። ስሌና ዋጋ ዝኸፍሉ፣ ናትና ረድኤት ዝጽበዩ ኣሕዋትና እዮም። ስጋና እዮም፣ ኣካላትና እዮም። ሎሚ በኢየሱስ ክርስቶስ ስም ስለዞም እሱራት ንጽሊ ኣለና። ኣሕዋተይ፣ ሎሚ እግዚኣብሔር ሓድሽ ነገር ካብኦም ክንሰምዕ፣ ካብቲ ቤት ማእሰርቲ ሓድሽ ነገር ክንሰምዕ፣ ኣምላኽ ምስኦም ምዃኑ ኩሉ ፍጥረት ክሰምዕ። ሃሌሉያ። መንፈስ ቅዱስ ሎሚ እግዚኣብሔር ኣቦ ዘገልግል መልኣኽ ኣብ ነፍሲ ወከፍ ቤት ማእሰርቲ ክኣቱ፣ እንፈልጦ ዘይንፈልጦ ቤት ሎሚ እግዚኣብሔር መንፈስ ቅዱስ እስር ቤት እንፈልጦም ዘይንፈልጦም ዘበለ ብስምካ ዋጋ ንዝኸፍሉ ኩሎም እግዚኣብሔር ሎሚ የማነይቲ ኢድና ስሊኦም ነልዕል ኣለና። ሎሚ መንፈስ ቅዱስ ስሊኦም የማነይቲ ኢድና ነልዕል ኣለና። እግዚኣብሔር መንፈስ ቅዱስ ክብርኻ ይገለጽ ኣብ ልዕሊኦም፣ ክብርኻ ይገለጽ ኣብ ልዕሊኦም። ኣምላኽ ብሓቂ ምስኦም ምዃንካ ክፈልጡ እግዚኣብሔር ኩሉ ኣሕዛብ ኣባ ክንብርከኽ ሎሚ በኢየሱስ ክርስቶስ ስም ስልጣን ክብርኻ ኣብቲ ቤት ማእሰርቲ ይገለጽ። መንፈስካ ኣብቲ ቤት ማእሰርቲ ይገለጽ። ሓይልኻ ኣብቲ ቤት ማእሰርቲ ይገለጽ። ሎሚ እግዚኣብሔር ስለ ኣሕዋትና እግዚኣብሔር ኣቦ ነማልድ ኣለና። የማነይቲ ኢድና ነልዕል ኣለና ስሊኦም። እግዚኣብሔር ተኣምር ስለ ተስምዓና ተመስገን። እግዚኣብሔር ሓድሽ ነገር ስለ ተስምዓና ተመስገን። እግዚኣብሔር ሓይልኻ ስለ ትገልጽ ኣብ ልዕሊኦም ተመስገን። እግዚኣብሔር ሓይሎም ስለ ዝሕደስ ተመስገን። ተስፋኦም ስለ ዝልምልም ተመስገን። እግዚኣብሔር ነመስግነካ ኣለና። ብሓቂ ንባርኸካ ኣለና። መንፈስ ቅዱስ ተመስገን ኢና ንብለካ። ስለ ምሕረትካ ተመስገን። ስለ ፈውስኻ ተመስገን። ስለቶም እግዚኣብሔር ኣባ ስሌኻ ዋጋ ንዝኸፍሉ ኩሎም እግዚኣብሔር ተኣምር ስለ ትገብር ተመስገን። ነመስግነካ ኣለና። ኤልሻዳይ ተባረኽ። መንፈስ ቅዱስ ክብሪ ይግብኣካ እሞ ተመስገን። ስለቲ ዘይውዳእ ምሕረትካ ተባረኽ። ስለቲ ዘይውዳእ ፍቕርኻ ተመስገን። ነመስግነካ ኣለና። እግዚኣብሔር ረዲእካ ኣጸናኒዕካ ደጊፍካና ኢኻ እሞ ተመስገን። ነመስግነካ ኣለና ኤልሻዳይ። ክብሪ ኩሉ ንኣኻ ይኹን። ተመስገን ኢና ንብለካ። እስከ ተባረኽ ንበሎ። ተመስገን ልዕል በል እግዚኣብሔር። ክንጽሊ እውን ሓይሊ ዝሃበና፣ ክንድግፎም ሓይሊ ዝሃበና እግዚኣብሔር ንሱ በይኑ ስለ ዝኾነ ተመስገን ንጉስ ነገስታት። ኣባ ነመስግነካ ኣለና። ብኣኻ ንሕጎስ ኣለና። ብኣኻ ባህ ይብለና መንፈስ ቅዱስ። ተመስገን ኤልሻዳይ። ክበር የኔ ጌታ ተመስገን። ሃሌሉያ። ተመስገን ንጉስ ነገስታት። ኣባ ተመስገን። ስምካ ይባረኽ። ሃሌሉያ። ተመስገን ኣባ። ሃሌሉያ። መንፈስ ቅዱስ ክብሪ ንኣኻ ኤልሻዳይ ተመስገን። ሃሌሉያ። ተመስገን ንጉስ ነገስታት። ስምካ ይባረኽ ኣባ። ተመስገን። ነመስግነካ ኣለና። እግዚኣብሔር ስለ ዝረዳእካና ተባረኽ። ምሕረትካ ስለ ዝበዝሐ ተመስገን። መንፈስ ቅዱስ ሕጂ ድማ ንዝመጽእ እግዚኣብሔር ኣገልግሎትና ንኣኻ ነረክቦ ኣለና። ንስኻ ብመንፈስካ ስለ ተሓልፎ ተመስገን። እግዚኣብሔር ንነፍሲ ወከፍና እግዚኣብሔር ኣቦ መንፈስካ ስለ ዝትንክፈና ተመስገን። ስለ ዝረዳእካና ተባረኽ መንፈስ ቅዱስ። ስለ ኩሉ ነገር ተመስገን። ብሽም የሱስ ክርስቶስ ስም።